سلام وصلنا نعكم زغبركم مافكرت سبورت بمغنيات بغرمت مال سنبت بإرتراوي تغدادماي هينوك ملو برهان اب رواندا سمزقبه طرعوات انكو حق وصلنا نبل نايلوم مدبنا ابو غتكوريو نغتكتاتو لنا كموترو بخبر نعدمكم هيوت زتفلاليه ገጻት እኳ እንተለዋ በሐፈሻ ንምዝራብ ግን ጥጥሕቲ ይኮነትን ብዙሓት ዕንቅፋታትን ጸገማትን ዝሓዘለት ውረድ ደይብ ዝበዝሓ መንገዲያ እታ ሓቂ እዚ ይኹን እምበር እቲ ዘገድስ ነቲ ዝጎንፈካ ናይ ህይወት መሰናኽል ብኸመይ ትገጥሞን ትሰግሮን እዩ ንሕና ከም ደቂ ሰባት ነዚ ዕንቅፋታትን ጸገማትን ፊት ንፊት ገጢምና ክንሰግሮ ወይ ከነቃልሎን ተዳኺልና መንገዲ ህይወትና በተዛማዲ ጥጥሕን ምቁርን ክንገብሮ زعبي تقول لنا أب كم زعمسل قالسي زتفلاليو وسنت رقحيتات كوانتلو تسفان صعرنجن كل تقبتم أقدستي نبعوت كمرحنا زغولو عند ذاتيهم أبيوتنا بتاريخ يقوم بأكال بركت زولو تسفا صعري سراحن كال نعوت درختي زغونو بأساساتن بمسناق أب كرميام نزتقترو كند انباز زغونو عنكفاتاتن تسقماتن سقيرهم نبعوت زبطحو ويكا حلمهم زغدو بلصات سبات نفلط نخونينا ازم كمزيوم زامسلو عوتات سبات ابنتاويان يمو ካብ ተመክሮኦም ብዙሕ ትምህርቲ ክቕሰም ይከኣልዩ ክለባት ቅድድም ብሽክለታ ኣብ ዝተፈላለየ ዓለም ለኻዊ ውድድራት ክነጥፋን ተዳ ኮይነን ብማሕበር ቅድድም ብሽክለታ ዓለም ወይ ከዓ UCI ደረጃን ተፈልዩን ኣፍልጦ ተዋሂብወንን ሰነድ መቀዳደም ፍቓድ ክረኽባ ኣለወን UCI ነዘን ክለባት ኮንቲነንታል ቲም ፕሮ ኮንቲነንታል ቲምን ወርልድ ቱር ቲምን እናበለ ካብ ታሕተዋይ ክሳብ ላዕለዋይ ጽፍሒ ኣብ 3 ደረጃታት ይምድበን ዝኾነ ተቐዳዳማይ ብሽክለታ ክጅምር እንከሎ እቲ ናይ መወዳእታ ራእዩ ምስ ሓንቲ ካብተን ኣብ ደረጃ ወርልድ ቲም ዝነጥፋ ክለባት ክሕቆፍን ካብኡ ሓሊፉ ድማ ብመገዲ ክለቡ ኣብ ዓበይቲ ውድድራት ግራንድ ቱር ተሳቲፉ ናይ መድረኽ ዓወት ከመዝግብን እዩ እዚ ራእይ ዝክውን ንምግባር ካብ ንሓደ ኣፍሪቃዊ ንሓደ ኤውሮጳዊ ተቐዳዳማይ ዘቐለለ እዩ እቲ ምንታይ ከም ጉዳይ ዓሌትነት ጸገም ቪዛ ስልጠናን ካልእን ዝኣመሰሉ ሽግራትን ኣብ ብሽክለታ ዓለም ጉሉሓት ብምዃኖም ንሓደ ኣፍሪቃዊ ተቐዳዳማይ ዋላ ምስ በቕዓቱ ናብ ሓንቲ ብደረጃ ወርልድ ቱር ቲም ንኽጽምበር ዘሎ ቅልስ ኣመና ከቢድን ዝተሓላለኸን እዩ እዚ ናይ ሎሚ ዛዕባና ኮይኑ ዘሎ ኤርትራዊ ተቐዳዳማይ ነዚ ሕልሚ እዚ ወይ ከዓ ዕላማ ሒዙ ካብ ባዶ ድሕሪ መበጋሱ ካብኡ ዝሕተትን ዝድለን ዘበለ ጻዕርን ራሃፅን ኣፍሲሱ ጉልበቱ ገቢሩን መስዋዕት ኸፊሉን ንኹሉ መሳለል ቅድድም ብሽክለታ ውሽጢ ሃገር ሓቒሩ ብዓለም ለኸ ደረጃ ምስ ደቡብ ኣፍሪቃዊት ኮንቲነንታል ቲም ኒፖን ቴሌግራፍ ኤን ቴሌፎን ጸወቱ ፈሊሙ ቀጺሉ ድማ ንኩሉ ንኣፍሪቃውያን ተቐዳደምቲ ዘጓንፍ መሰናኽላት ብምጥሓስ ኣብ መበል 21 ዓመት ዕድሚኡ ካብ 2022 ዓመተ ምህረታት ሒዙ ኣብቲ ዝለዓለ ጽፍሒ ብሽክለታ ዝኾነ ወርልድ ቱር ንኽቀዳደም ኣብ መፋርቕ ወርሒ ሓምለ 2021 ምስ ክለብ ኩቤካ ኔክሳሽ ክታሙ እምበረ ኣብቲ እዋን ከዓ ንሱ ሕልመይ ሕልሚ ካብ ምዃን ሰጊሩ ናብ ክውን ጋህዲ ተለዊጡሎ ሕጂ ዝቕጽል ባህገይን ዕላማይን ኣብ ውድድር ግራንድ ቱር ምስላፍ እዩ ድሕሪ ሒደት ዓመታት ድማ ሕልሚ ስድራይ ኣነ ካብ መድረኽ ግራንድ ቱር ንኽዕወት ስለ ዝኾነ ክሰርሓልየ ብምባል ሓፋርን ፍስህን ገጹ ሓጎሱን ጸባረቐ ከም ተቐዲምና ዝጠቐስናዮ መስርሕ ህይወት ዕንቅፋታት ጸገማትን ሓርጐጽጐጽን ዝበዝሖ መገዲ ስለ ዝኾነ ግን እዚ ተቐዳዳማይ ንዓመታት ዝጸዓረሉ ምህርቲ ዓጺዱ ሓፊሱ ኣብ ቆፉ ከየትዎ እንከሎ ኣብ ድሮቲ ኣብ መሳርዕ ክለባት ወርልድ ቱር ቲም ተሰሊፉ ከም ብተይ ክዕንድር ዝዳለወሉ ዝነበረ ወርሒ ታሕሳስ 2022 ካብ ትጽቢት ወፃኢ ዝኾነ ሕማቕ ክስተት ኣጓነፈ ሓደ ካብ መሻረኽቲ ክለብ ኩቤካ ኔክሳሽ ዝኾነ ኩባንያ ኔክሳሽ ነታ ጋንታ ንኽምውል ዝኣተዎ መብፅዓ ንኸተግብር ፈቓደኛ ብዘይምንባሩ ንዑ ዝትክእ ካልእ መዋለ ድማ ኣብ እዋኑ ክርከብ ብዘይምኽኣሉን UCI ብደረጃ ወርልድ ቱር ንዘገልግል ሰነድ መቀዳደሚ ፍቓድ እታ ጋንታ ሰረዞ ከም ውፅኢት ናይዚ ድማ እታ ጋንታ ብምፍራሳ እቲ ኣርእስና ኮይኑ ዘሎ ስፖርታዊ ብዘይ ጋንታ ተረፈ
ንዓመታት ዝሸቀለሉ ፍረ ምህርቱ ብሓንቲ ለይቲ ከም ማይ ሃፈፈ ዓለም ብቕጽበት ጸልመተቶ ብሓቂ ድማ ንኽትቅበሎ ዘሸግር ከቢድ ጉዳይ ነይሩ እቲ እዋን ዓበይቲ ክለባት ወርልድ ቱር ዘድልይወን ተጻወቲ ሙሉእ ብምሉእ ኣመስጊበን ንሓድሽ ዓመተ ስፖርት ንቕድድም ዝሸባሸባሉ ግዜ ብምንባሩ ድማ ኣብ ሓፂር እዋን ናብ ካልእ ጋንታ ክግዕዘሉ ዝኽእል ዕድል ኣይነበረን ከም ሳዕቤን ናይዚ ኸኣ እቲ ብሽክለታ ኣካል ህይወቱ ንዕኡን ንስድሩኡን ድማ ኩሉ ነገሮም ከም ዝኾነ ዝገልጽ ተቐዳዳማይ ኣብቲ እዋን ከም ዝገለጾ ኣድህቦን ሞራልን ገይሩ ንኸይቅጽል ተሸጊሩን እኳ እንተነበረ ጸኒሑ ግን ስድራ ቤቱ ቀረብቱ ደገፍቱን ብዝሃብዎ ልዑል ደገፍን ምትብባዕን ንሱ እውን ብሉፅ ሰብ ዝበሃል ዋላ እውን ካብ ቁፅፅሩ ንላዕሊ ብዝኾነ ኣጋጣሚ እንተወደቐ ካብ ዝወደቐሉ ተንስኡ ተስፋ ከይቆረፀ ዕላምኡ ንምዕዋት መገዱን ቃልሱን ዝቕጽል ምዃኑ ስለ ዝተረድአ ንጉዕዙኡ ደጊሙ ተተሓሓዞ ተስፋ ተሓንጊጡ ጻዕሪ ወሲኹ ለይትን መዓልትን ደኺመ ከይበለ ብድሕሪ ምጽዓቱ ድማ ኣብ ውሽጢ 1 ዓመትን 2 ወርሕን ንኽልተ ግዜ ከታቲሉ ሻምፒዮን ቅድድም ብሽክለታ ኣህጉር ኣፍሪቃን ኣብ ልዕሊ ምዃኑ ብቕድሚ ትማል ሰንበት ድማ ነቲ ኣብ ኣፍሪቃ ምስ ላትሪፒካላ ኣሚሳ ቦንጎ ዙር ጋቦን ዝለዓለ ስም ዘለዎ ዙር ሩዋንዳ ዓብሊሉ ናይ ክብሪ ብጫ ማልያ ካብ ኢድ ፕረዚደንት ሩዋንዳ ፖል ካጋመ ብምቕባል ወነና እወ ብ11 ሕዳር 1999 ሓሙስ መዓልቲ ካብ ኣቦኡ ኣቶ ሙሉ ብርሃን ሰሎሞንን ኣድዩ ወይኒ ክፍለ ማርያምን ኣብ ርእሰ ከተማ ኤርትራ ኣስመራ ዝተወልደ ተቐዳዳማይ ኢጣልያዊት ፕሮ ኮንቲነንታል ቲም ግሪን ፕሮጀክት ባርዲያኒ CSF ፋይዘን ሄኖክ ሙሉ ብርሃን ሄኖክ ኣብ ከተማ ኣስመራ ውንዩ ዝተማሃረን ዝዓበየን ካብ ግዜ ቁልዕነቱ ትሒዙ ፍቕሪ ብሽክለታ ስለ ዝሓደሮ ገና ወዲ 5 ዓመት ህፃን እንከሎ ወለዱ ዝዓደግሉ ብሽክለታ ተወጢሑ እናወደቐ እናተንስአ ኣብ ጎደናታት ገዛውቱ ብምቅላስ ብሽክለታ መለኸ ፍቕሪ ብሽክለታ ስለ ዘይወፃሉ ተቐዳዳማይ ብምዃን ጽምኣቱ ከርውን ህርፋኑ ክዕግብን ድሕሪ ምትላሙ ኣብ 2014 ብፍቓድ ስድራ ቤቱ ኣብ ውድድር ማውንቴን ባይክ ተጸንበረ ኣብ በኽሪ ውድድሩ ኸኣ ቀዳማይ ደረጃ ብምውፃእ መጻኢኡ ብሩህ ምዃኑ ረጋገጸ ነዚ ዓወት ኣብቲ ቦታ ብኣካል ተረኺቡ ብዓይኑ ዝመስከረ ወላዲኡ ኣቶ ሙሉ ብርሃን ልዑል ፍናን እናተሰምዖ ንወዱ ኣጆኻ ሓደ መዓልቲ ፕሮፌሽናል ተቐዳዳማይ ክትከውን ኢኻ ብምባል ኣተባብዖ እዚ ቓልዚ ንሄኖክ ጥራይ ዘይኮነ ንዝኾነ ቀራቢኡ ወደይ ሓደ መዓልቲ ፕሮፌሽናል ተቐዳዳማይ ክኸውን እዩ እናበለ ብርእሰ ተኣማንነት ይዛረብ ነበረ ሄኖክ ብወገኑ ሕልሙ ንምግሃድን ተስፋ ወላዲኡ ኣብ ፍረ ንምብጻሕን ካብ ብንግኡ ኣበርቲዑ ጸዓተ ኣብ ማውንቴን ባይክ ምስ ጋንታ ናትና ብምዃን ንሓደ ዓመት ኣብ ዝተጻወተሉ ክሳብ 6 ዝበጽሓ ዋናጩ ሰፍሰፈ ቀጺሉ ብሳልሳይ ዲቪዥን ኣብ ዝጸንሐሉ ውሱን ኣዋርሕ ድማ ዓወት ስለ ዘይተጋደፎ 2 ጽዋዓት ኣልዓለ እቲ ዓቕምን ብቕዓትን ዘለዎም ተቐዳደምቲ ብኣጋ ናይ ምልላይ ክእለት ዘለዎ ኣሰልጣኒ ክለብ ኣስቤኮን ሃገራዊት ጋንታ ኤርትራን ዝኾነ ሳምሶን ሰሎሞን ንሄኖክ እውን ብሩህ ተስፋ ከም ዘለዎ ስለ ዘስተውዓለ ተጓዩ ናብ ጋንትኡ ብምምጻእ ኣብ 2016 ኣብ ካልኣይ ዲቪዥን ኣሰለፎ ኣብ ካልኣይ ዲቪዥን ዘይተጋየሸ ሄኖክ ምስ ጋንትኡ ኣስቤኮ ኮይኑ ዝተፈላለዩ ዓወታት ምስ ሓፈሰ ኣብ መፋርቕ ወርሒ ጥቅምቲ ናይቲ ዓመት ውድድር ሃይሉ ካብ ዝጅምር ኣብ ካልኣይ ዓመቱ ምዃኑ እዩ ንፋልማይ ጊዜኡ ንኤርትራ ወኪሉ ኣብቲ ኣብ ቀጠር ዝተቓንዐ መበል 83 ሻምፒዮን ጁኒየር ቅድድም ብሽክለታ ዓለም ተሳተፈ ብድሕሪ እዚ ኣሰልጣኒ ሳምሶም ሄኖክ ምስ ተቐዳድምቲ ቀዳማይ ዲቪዥን ተቓሊሱ እውን ከም ዘይሕፍሮ ስለ ዝተኣማመነ ካብ ቀጠር ድሕሪ ምምላሱ ኣብ ወርሒ ሕዳር 2016 ኣብ ውድድር ሻምፒዮን ዞባ ማእከል ኣብ መሳርዕ ቀዳማይ ዲቪዥን ኣገደሞ ኣብዚ ዝዓበየ ውድድር ሄኖክ ነቶም ምኩራት በሊጹ ማልያ ንጉስ ዓቐብ ክውንን እንከሎ ብወለል ነጥቢ ኸኣ ሳልሳይ ደረጃ ብምሓዝ ኣብ መድረኽ ሽልማት ደየበ ሄኖክ ካብ ዝቕጽለ ዓመተ 2017 ካብ ዓወት ብዘይመርሓቑ ብርክት ዝበለ ስልማታት ኣብ ከብሕታቱ ኣንበረ ብብሉጽ ብቕዓቱን ተደራራበ ዓወታቱን ሃገራዊት ጋንታ ኤርትራ ኣብ ዝገሸቶ መድረኻት ውድድር ክገይሽ ስርሐ ኢሉ ዝተተሓሓዘ ሄኖክ ኣብ ወርሒ ጥሪ 2018 ኣብ ቅድድም ላትሮፒካል ኣሚሳ ቦንጎ ንምክፋል ናብ ሃገረ ጋቦን ኣቕንዐ
ኣብ ካልኣይ መድረኽ ናይቲ ዙር ከዓ ኣብ ሓደ መዓልቲ 3 ማልያታት ማለት ማልያ ንጉስ ዓቐብ፣ ጻዕዳ ማልያ፣ ብሉፅ መንእሰይን ማልያ ብሉፅ ኣፍሪቃውን ክሕዝ በቕዐ። ኣብ ዝቐጸለ መድረኻት ነዘን ማልያታት ሰኣን እኹል ተመክሮ ክዕቅበን እኳ እንተዘይከኣለ ካብቲ ተዳልዩ ዝነበረ 7 መድረኻት ኣብቲ 5 ምስ ብሉፃት 10 ተቐዳደምቲ ብምስራዕ ስሙ ኾለዐ። ብድሕሪ እዚ ኣብ መጀመርያ ሰሙን ወርሒ ለካቲት ናይዚ ዓመት እዚ ምስ ሃገራዊት ጋንታ ኤርትራ ሓቢሩ ናብ ውድድር ኩፕ ደ ናሲዮንስ ደ ሌስፖር ብሉ ላይን ኣቕንዐ። ኣብዚ ኣብ ሃገረ ካሜሩን ዝተሰላሰለ ቅድድም ኣብ ራብዓይን ዛዛምን መድረኽ ቀዳማይ ኮይኑ ኣብ ርእሲ ምዕዋቱ ማልያ ንጉስ ዓቐብ ናይቲ ዙር ብሕታዊት ንብረቱ ብምግባር ናብ ሃገሩ ተመልሰ። ሄኖክ ካብ ግዜ ናብ ግዜ ብዘርእዮ ዝነበረ ዕቤት ዝተመሰጠ UCI እዚ ትስፉ ስፖርታዊ ነቲ ተውህብኡ ትምህርትን ስልጠናን እንተዳ ወሲኹሉ ኣብ ዝለዓለ ደረጃ ክበጽሕ ይኽእል እዩ ኢሉ ስለ ዝኣመነ ኣብቲ ኣብ ኢግል ስዊዘርላንድ ዝርከብ መሰልጠኒ ማእከሉ እትዩ ክልስ ሓሳባውን ግብራውን ትምህርቲ ንክቐስም ዕድመ ብምልኣኽ ባይታ ጣጣሓሉ። ሄኖክ ካብዚ ማእከል ካብ ወርሒ መጋቢት 2018 ኣትሒዙ 3 ዋርሕ ዝሓተተ ቀዳማይ ዙርያ ስልጠና ወሲዱ ኣብ ዓመታዊ ውድድር ሻምፒዮን ኤርትራ ንምቁሩቓስ ኣስመራ ኣተወ። ኣብዚ ብዓወት ኦሎምፒካዊ ተቐዳዳማይ መርሃዊ ቅዱስ ዝተፈጸመ ሓያል ውድድር ከዓ 4ይ ደረጃ ብምሓዝ ሻምፒዮን ኤርትራ ክሊ ዕድመ ትሕቲ 23 ዓመት ኮነ። ብድሕሪ 3 ዋርሕ ኣብ ኦስትርያ ዝተገብረ መበል 85 ውድድር ሻምፒዮን ዓለም ትሕቲ 23 ዓመት ካብቶም ንኤርትራ ዝወከሉ ተቐዳደምቲ ኮይኑ ድሕሪ ምምራፁ ኣብ ውድድር ክሮኖሜትርን ኣብ ፈታኒ ቅድድም ጽርግያን ዘተባብዕ ውፅኢት ረኸበ። ብምቕጻል ኤርትራ ኣብ ዘእንገደቶ ብዓይነቱ ናይ መጀመርያ ዝኾነን 8 ሃገራት ዝተሳተፍኦን ዋንጫ ኣፍሪቃ ዝተሰምየ ውድድር ኣብ ቅድድም ክሮኖሜትር ምስ ብጾቱ ብምዃን ንሃገሩ ወርቂ መዳልያ ከምጻላ እንከሎ ብውልቁ ከዓ 4ይ ተርታ ተሰርዐ። ብዘይካዚ ኣብ ቅድድም ጽርግያ 6ይ ደረጃ ብምሓዝ ብሉፅ ውፅኢት ረኸበ። ሄኖክ ንዓመተ 2019 ኣብ ቅድድም ላ ትሮፒካል ኣሚሳ ቦንጎ ዙር ጋቦን ብምውድዳር ጀመራ። ኣብዚ እውን ከም ቅድሚ ዓመት ረኺብዎ ዝነበረ ንኡድ ውፅኢት ኣብ 5 መድረኻት ምስ 10 ቀዳሞት ተቐዳደምቲ ተሰርዐ። ብተወሳኺ ድማ ብሉፅ ውልዶ ተቐዳዳማይ ንምዃን ኣብ ዘካየዶ ቅልስ ጻዕዳ ማልያ ብ4 ኻሊእታት ኣምሊጣቶ ካልኣይ ደረጃ ሓዘ። ንሱ ኣብዚ ስዒቡ ብዘሰላሰሎም ውድድራት ኣብ 2 መድረኻት ዙር ሩዋንዳን ኣብ ኢትዮጵያ ከተማ ባህር ዳር ኣብ ዝተቓንዐ ሻምፒዮን ኣፍሪቃን ስሙ ምስ ቀዳሞት 5 ብሉፃት ተቐዳደምቲ ስፈረ። ውፅኢትን ዕቑር ዓቕምን ሄኖክ ልባ ዝመልኣላ ዶብ ኣፍሪቃዊት ኮንቲነንታል ክለብ ኒፖን ቴሌግራፍ ኤን ቴሌፎን እዚ ተቐዳዳማይ ኣብ ትሕቲያ ኮይኑ ንኽወዳደር ጠለብ ኣቕረበትሉ። ንሱ ግን ተወሳኺ ፍልጠት ንምኽዕባት ስለ ዝመረፀ ንጠለባታ ነፂጉ ንካልኣይ ዙርያ ስልጠና ደጊሙ ናብ ማእከል መሰልጠኒ ብሽክለታ UCI ኣተወ። ኣብዚ ማእከል ነሳት 6 ዋርሕ ዝኣክል ግዜ ኣብ ዝጸንሓሉ ድማ ነቲ ማእከል ብምውካል ጎኒ ጎኒ ትምህርቱ ንቱር ደ ላቨኒያ ሓዊስካ ኣብ ብርክት ዝበለ ውድድራት ተቐዳዲሙ ዝምስገን ውፅኢት ረኸበ። ብተወሳኺ እውን ናብ መበል 86 ውድድር ሻምፒዮን ዓለም ትሕቲ 23 ዓመት ኣብ ሃሮጌት እንግሊዝ ተኻፈለ። ክለብ ኒፖን ቴሌግራፍ ኤን ቴሌፎን ሄኖክ ካቢዳ ከም ልጣ ስለ ዘይደለየት ኣብ ፈለማ ዓመተ 2020 እውን ደጊማ ናይ ምጽንባር ሕቶ ቕረበትሉ። ኣብዚ እዋን ግን ንሱ ነዚ ዕድመ ብሓጎስ ተቐቢሉ ምስታ ጋንታ ን2 ዓመታት ከጽንሖ ዝኽእል ውዕል ክታሙ እምበረሉ። ዓመተ 2020 ለበዳ ሕማም ኮቪድ-19 ብዝያዳ ዘስፋሕፍሓሉ ግዜ ብምንባሩ ኣብ መላእ ዓለም ከምቲ ዝደለ ውድድራት ኣይተሰርዐን። ኣብዚ ዝተጠቕሰ ግዜ ኣብ ጋቦን፣ ኣብ ሩዋንዳን ኢጣልያን ኣብ ዝተኻየዱ ዝተፈላለዩ ውድድራትን ቅድድማት ክላሲክን ንኽጻወት ዕድል ዝረኸበ ሄኖክ ኣብ 6 መድረኻት ኣብ ደረጃ ቀዳሞት 5 ዕዉታት ኣተወ። ብፍላይ ድማ ብቤይቢ ጅሮ ኣብ ዝፍለጥ ጂሮ ቺክሊስቲኮ ዲኢታልያ ብውህሉል ግዜ መበል 11 ደረጃ ተሰሪዑ ዝናድ ውፅኢት ኣጽሓፈ። ዓመተ ስፖርት 2021 ሄኖክ ኣብ ዓውዲ ፕሮፌሽናሊዝም ካብ ዝጽንበር ዝበዝሐ ርሕቐት ዝሸፈነሉ ዓመት እዩ። ኣብዚ ጋንትኡ ካብ ኒፖን ቴሌግራፍን ቴሌፎን ቲም ዝብል ናብ ኮቤካ ዝብል ስም ዘቐየረትሉ እዋን ኣብ 48 መድረኻት 6735 ኪሎ ሜትር ዝሸፈነ ክኸውን እንከሎ
12 ውድድራት ክላሲክን 6 ዓበይቲ ዙራትን ኣሰላሰለ። ኣብ ዙር ኣልፕስ ኢሰረ ፈረንሳ ድሕሪ 23 ዓመት ብእኩብ ድምር ግዜ ኣብ ቀዳማይ መድረኽ ዙር ሰቲማና ኢንተርናዚዮናለ ኢጣልያ ኣብ ውድድር ክላሲክ ትሮፌዮ ፒቫ ኢጣልያ ከምኡውን ኣብ ውድድር ክላሲክ ቤልቬደረ ኢጣልያ ታሽዓይ ደረጃ ዝሓዘሉ ቅድድማት ገለ ካብቲ ብሉፅ ውፅኢታት እዩ። ብተወሳኺ ሄኖክ ኣብ ካልኣይ ከምኡውን ራብዓይ መድረኽ ዙር ቺክሊሲኮ ኢጣልያ ብቕደም ተኸተል መበል ሳልሳይን ሻድሻይን ተርታ ኮይኑ መዛዘመ ሕንጻጽ ረገጸ። ኣብ ዙር ቺክሊሲኮ ዴላ ቫሌ ዳውስታ ኢጣልያ እውን ኣብ ካልኣይ መድረኽ ሻድሻይ ደረጃ ብእኩብ ድምር ግዜ ድማ 7ይ ተርታ ጨበጠ። ብዘይካዚ ኣብ ውድድር ክላሲክ ሜድዮ ብሬንታ ኢጣልያ ካልኣይ ብምውፃእ ኣብ መድረኽ ሽልማት ደየበ። ክለብ ኩቤካ እዚ ወዱ ሙሌ ብዝብል ቅጽል ስሙን ዝፍለጥ ተቐዳዳማይ ክሳብ ወርሒ ሰነ ናይቲ ዓመቲ ብዝረኸቦ ክሳድ ዘቕንዐ ውፅኢት ስለ ዝተመሰጠት ካልኦት ጋንታታት ከይምንዝዓኣ እንከለዋ ኣብ ወርሒ ሓምለ ካብ 2022 ጀሚሩ ናብታ ብደረጃ ወርልድ ቱር እትነጥፍ ኩቤካ ኔክስት ሃሽ እትፅዋዕ ዓባይ ጋንታ ንኽጽምበር ውዕል ኣፈረመቶ። እንተኾነ ግን ብምኽንያት ኣቐዲምና ዝገለጽናዮ ሕፅረት ምወላ እታ ጋንታ ድሕሪ ምዝዛም 2021 ክትሰርር ብዘይምኽኣላ ማልያ ወርልድ ቱር ቲም ናይ ምልባስ ሕልሙ ነጊዜኡ በርዓነ። ድሕሪ ምፍራስ ወርልድ ቱር ቲም ኩቤካ ኔክስት ሃሽ ጀርመናዊት ኮንቲነንታል ክለብ ባይክ ኤድ ሄኖክ ማልያ ንኽለብስ ፃውዒት ኣቕረበትሉ። ሓደ ምስ ወርልድ ቱር ቲም ንኽቀዳደም ብቕዓት ዘለዎ ተቐዳዳማይ ንድሕሪት ናብ ኮንቲነንታል ክለብ ተመሊሱ ንኽወዳደር ኣቐንዛው እኳ እንተኾነ ኮፍ ኢልካ ጋንታ ካብ መነዳይ ኣብ ብሽክለታ ተወጢሕካ ቁመናኻ እናሓለኻ ብዛዓበየት ጋንታ ክትህደን ዝበለጸ ኣማራፂ ስለ ዝኾነ ሄኖክ ብክለብ ባይክ ኤድ ንዘቕረበሉ ዕድመ ብኣኽብሮት ተቐቢሉ ንሓደ ዓመት ንኽፃወት ተዋዓለ። ኣብ ብቕዓቱ ሙሉእ ርእሰ ምትእማን ዝነበሮ ሄኖክ ካልኦት ካብ ባይክ ኤድ ዕብይ ዝበላ ክለባት ከቋምትኦ ምዃነን ርግፀኛ ስለ ዝነበረ ኣብ ዝኣተወ ውዕል ዝኾነት ኣብ ፕሮ ኮንቲነንታል ወይ ከዓ ኣብ ወርልድ ቱር እትፃወት ጋንታ ኣብ ሕቑፋ ክትእትዎ እንተደልያ ክለቡ በዘይ ዝኾነ ዕንቅፋት ናብ ዝመእምኦ ጋንታ ንኽትሰዶ ዘገድድ ቅድመ ኩነት ከም ዝሰፍር ገይሩ ነበረ። ንሱ ወርሒ ለካቲት 2022 ኣብ ዙር አንታልያ ቱርኪ ብማልያ ባይክ ኤድ ዝነበሮ ፈላሚ ፀወትኡ ብውህሉል ግዜ ሻድሻይ ደረጃ ክሕዝ እንከሎ ኣብ ዙር ሩዋንዳ ድማ 5 ተርታ ተሰርዐ። ብምቕጻል ኣብ ወርሒ መጋቢት ኣብ ግብፂ ኣብ ቅድድም ጽርግያ ሻምፒዮን ኣህጉር ኣፍሪቃ ንኸውን ከሎ ኣብ ውድድር ክሮኖሜተር ብሃገር ደረጃ ምስ ብፆቱ ወርቂ ሜዳልያ ብውልቁ ድማ ብሩር ሜዳልያ ብምንጥልጣል ገና ምስ ፍናኑ ከም ዘሎ ረአየ። ኣብ ሽኳ ጎልጎልን ዓቐብን ዘድምዕ ኩለንትናዊ ሙሉእ ተቐዳዳማይ ሄኖክ ምስ ባይክ ኤድ 3 ዋርሒ ምስ ቁፀረ ከምቲ ትፅቢት ዝተገብረሉ ኣብ ባሕቲ ሚያዝያ ብደረጃ ፕሮ ኮንቲነንታል እትንቀሳቐስ ኢጣልያዊት ክለብ ግሪን ፕሮጀክት ባርዲያኒ CSF ፋይዘን ኣብ ኢዳ እተወቶ። እዛ ጋንታ ኣብቲ ካብ 6 ክሳብ 29 ግንቦት ዝተኻየደ ውድድር ግራንድ ቱር ጂሮ ዲኢጣልያ ከተሰልፎ ወሲና እኳ እንተነበረት ሕጊ UCI ሓደ ምስ ሓንቲ ጋንታ ኮይኑ ንሓደ ዓመተ ስፖርት ዝፈለሞ ተቐዳዳማይ ናብ ካልእ ክለብ ምስ ዝሰግር ውድድር ንኸየካይድ 45 መዓልታት ክጽበ ስለ ዘገድድ ግን ኣብቲ ዓብ ቅድድም ካብ ምእታው ተዓንቀጸ። ይኹን እምበር ብድሕሪኡ ምስ ዝሓዳስ ጋንትኡ ኮይኑ ኣብ ሃገራት ኢጣልያ፣ ኖርዌይ፣ ቼክን ፈረንሳን በመጓዓዝ ኣብ ዝተፈላለዩ ዙራትን ውድድር ክላሲክን ብምስታፍ ንዓመተ 2023 ብሉፅ ብዝኾነ ብቕዓት ወድኣ። ሄኖክ ካብ ዝሒዝናዮ ዘለና ዓመተ 2023 ውድድሩ ኣብ ላትሮፒካለ ኣሚሳ ቦንጎ ዝፈለመ ክኸውን እንከሎ ሓንሳብ ካልኣይ ካልእ እዋን ሳልሳይ ኣብ 2 መድረኻት ከዓ 4ይ ደረጃ ድሕሪ መሓዙ ኣብ ጻዕዳ ማልያ ብሉፅ መንእሰይ ሳልሳይ ኣብ ቀጠልያ ማልያ ቅጽበታዊ ውድድር ከዓ 4ይ ተርታ ተሰርዐ። ካብ ጋቦን ናብ ጋና ብምምራሕ ኣብ ዘሳለጦ ውድድር ድማ ኣብ ቅድድም ጽርግያ ደጊሙ ጋማ ዓወት ሻምፒዮን ኣህጉር ኣፍሪቃ ከኣስር እንከሎ ኣብ ውድድር ክሮኖሜትር ብደረጃ ሃገር ካልኣይ ብውልቁ ሳልሳይ ደረጃ ብምሓዝ ኣብ ሓደ እዋን ወርቂ ብሩርን ነሓስን ሜዳልያታት ገፈጠ። ኣስዒቡ ሓመድ እግሩ ከይነገፈ ኣብ ዙር ሩዋንዳ ብምእታው ካብ 8 መድረኻት ኣብቲ 6 2 እዋናት ቀዳማይ ኣብቲ ዝተረፈ 4 ድማ ካብ ካልኣይ ክሳብ 4ይ ንዘሎ ተርታታት ሓደ ግዜ ድሕሪ ምቁዳሱ ተዓዋቲ ብጫ ማልያ ብምዃን ኣብ ማዕከናት ዜና ቅድድም ብሽክለታ ዓለም ስሙ
ስም ክለቡን ሃገሩን ክባቢሉ ከጸውዕ ወዓለ እዚ ኣብ ህይወቱ ብዝጎነፎ መሰናኽላት ከይተሰናበደን ተስፋ ኣይቆረፀን ኣብ ተደጋጋሚ ዓወታት ዝበፅሐ ሄኖክ ካብ 6 ክሳብ 28 ግንቦት ኣብ ዝቀናዕ መበል 106 ውድድር ግራንድ ቱር ጂሮ ዲ ኢጣልያ ልዑል ተስፋ ተነቢሩሉ ኣሎ ምስ ፈረንሳዊት ጋዜጣ ሎኪብ ዝሰርሕ ጋዜጠኛ ፊሊፕ ለግኻ ሄኖክ ኣብ ጂሮ ዲ ኢጣልያ ዓወት መድረኽ ክጭብጥ ከም ዝኽእል ግምት ይህብ ዝኸበርኩምን ዝኸበርክንን ተኸታተልትና ንሄኖክ እንቋዕ ጻማ ጻዕርኻ ንምሕፋስ ኣብ ቃዓካ እናበልናን ኣብ ዝቕጽል እዋናት ድማ ከም ባህጉ ኣብ ሓንቲ ካብ ጋንታታት ወርልድ ቱር ተጠርኒፉ ኣብ ውድድር ግራንድ ቱር ናይ መድረኽ ዓወት ብምምዝጋብ ናይ ነዊሕ እዋን ሕልሙ ከግህድ እናተመነናን ዝመጽእ ሰሙን ብኻልእ ዝተፈለየ ትሕሶ ክሳብ ንራኸብ ነፋነወኩም ሰላም ቅነ